ኣንታ ሽማዒሎ፣ ኣታ እንዳኽበርካዮ እምበሪ 1 ኪሎ ራንሺሲ መዓደግኩልካ እኮ ነይረ። ትፈደል፣ ክቡር ኣይኮነን በርሀ ዓርከይ። ክቡር እባ፣ ክንደይ ዲኻ ትሸጦ ዘለኻ? 50 ናቕፋ ጥራይ። ሰይ፣ 50 ናቕፋ ጥራይ። ካብኡ ንላዕሊ ደኣ እሞ እንታይ ደሊኻ? እቲ ጥራይ ከ ናይ ምንታይ መወሰኽታ እዩ? ጉደል፣ ኣጸቢቕካ ጉደል፣ ክዕድገልካ። ኮይስ ንጎድለልካ፣ ናይ ኣዕሩኽ ናይ ቤተሰብ 45 ንገብረልካ። 45 ኣንታ ሽማዒል፣ ባክ ክብላ ልባሲ ጽባሕ ኣላ ዱባ ድዮም ዝብሉ? ከመይ ከምዚ? 45 ደኣ እሞ እንታይ ጎዲልካለይ ማለት እዩ? ናይ ኣዕሩኽ ዶ ናይ ቤተሰብ ዶ ትብል ዘለኻ? እሞ ብጥራይ ውሰዶ በስ። ናብ መን ከይደኑ ውሰዶ። ዋ፣ ብጥርሑ ኢልካ ሽማዒል? ኣይዋ ብጥርሑ። ኣንታ ግደፍ፣ ደሓር ከይትጠዓስ ኣሽማዒል። ለየት ድጠዓስ፣ ውሰድ ጥራይ። ሞፍተይ በለ ዝብኢ። ኣነ ደኣ ሞፍተይ። ግንሲ ሽማዒል ን10 ቅርሺ ክትጎድል ትጭነቕ ሰብኣይሲ ብጥርሑ ክትበኒሲ፣ ዋ፣ ናይ ልቢ ዘትብሎ። እንታ ምረጽ እንደ ክንደይ ትዛረብ ኢካ? ዋ፣ ምምራጽ ዝቐሊል፣ ኣነ ደኣ መርጽ። እቲ ኣለካ ጽቡቕ። ጸጽቡቁ ርኢካ ውሰድ። እብቲ፣ እብቲ፣ እብቲ። ኣንታ ሽማዒሎ፣ ብጥርሑ እንዳሃብካኒሲ መመሪጽካ ውሰድካ ክትብለኒ? ክላዋ፣ ዓቢ ሰብሲ ዓቢ ሰብ ኢኻ። ኣይዋ፣ ዓቢ ሰብ። ዓቢ ሰብ ምዃነይ ሎሚ ዲካ ፈሊጥካ? ፈልጠካ እባ፣ ከመይ ዘይፈልጠካ? በስተ ኺደ። ብዛ ንነብስኻ ጽቡቅ ጌርካ ምዘናናዓ። ኣይዋ። ሓንቲ ከተጉድላ ብኣ ዘይትገብራ ኣንታ ሽማዒል። ዋ። ሃባባ፣ ናበይ ዳ ተቐምጦ ኣለኻ በቲ ብድሕሪት? እብ ናትካ ስብኣይ ደሊክን ወጫሕመ ጠሊእክን እዩ ዝበሃል። ውሰድ ብጥርሑ ዘይበልካንን ባዕልኻ። ስደት ብዙሕ ነገር ይምሂሩና በርሄ። ጊቭ ኤንድ ቴክ ዝበሃል ነገር ኣሎ። እንታይ ማለት እዩ? ክፈል ክትወሃብ። ኣራንሺ ደሊካ ወገንዘብ ኣብ ጅባካ ሓቢእካ ኣይከውንን። ባዕልኻ ደይኮንካን መመሪጽካ ውሰድ ብጥርሑ ክበካ እየ ዝበልካኒ። ብጥርሑ? እንድዒ ብጥርሑ ኢልካኒ ባዕልኻ። ኣስማዕ፣ ብጥርሑ ዘምጽኤ። እንድዒ እንታይ ፈሊጠ ኣነ? እንታይ ኮንካ እዛ ሕጂ መልሓስካ ትቕይር? ላ፣ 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 ላ። መልሓስ ምልዋጥ ኣይኮነን። በል ዓይንና ኣንቁረና። መልሓስ ምልዋጥ እምበር እንታይ ደኣ በሃል እዚ? ሕጂ ከማን እብ ጥርሑ እየ ዝህበካ ዘለኹ። ኦ፣ ሰብኣይ ኣይጠዓኻን። እንታይ ከመይ ጌርካ እንደ ግዘበን? ክላትን በልዋ። ኣነ እውን እኮ ብቑም ነገር ከም ዘይኮንካሲ ካብ ኣዘራርባኻ እየ ፈሊጠካ። ኣሽማዒልሲ ብጥርሑ ክትህብ ሰይ። ሕጂ ከማን እብ ጥርሑ እዩ። ምክንያቱ ናይ መጓዓዝያ ወናይቲ እብ ሹቅ ከይደ ኮለል ዝበልኩቡ ወላ ሓንቲ መክሰብ ዝበሃል ከየእተኩ እቲኣ ደምጣክዋ ዋጋ እየ ዝህበካ ዘሎ። ኣድከ እብ ጥርሑ ይኮነ? ክላትን በልዋ። ኣሽማዒልሲ ከይከሰብካ ክትሸይጥ። እንታይ ክንደይ ትጨቃጨቅ ኢካ? ዋጨቃጨቀ ወለ ትዘምተኒ እንዲኻ ዘለኻ እንታ ሽማዒል? ዋ። ኣነ ኣግዘካ እምበር ከመይ ደምተካ? ሱቕ ደኣ በል ኣሽማዒል፣ እዞም ሸቃጦ እኮ ጽቡቅ ገይረ እየ ዝፈልጠኩም። እንታይ ትፈልጠኒ? ኣንታ ግደፈና እንዶ፣ ውዒልና ዝሓደርናሉ እንዲና። ኣውራ ነቲ ዝቐርበኩም ሰብ ኢኹም ሒቑኡ ኣብ ክልተ ክርትም ተብልዎ። እታ ሰብኣይ እንታይ እዩ ዘረባካ? እቲ ሓቂ ኣምጽኤያ ዶ? እስ፣ ሓቂ ዘይብልካ፣ ሓቂቕካ ጥፋእ። ግደፈና ዋ ሽማዒል፣ እዞም ሸቃጦ ሎሚ እቲ ሽጣራኹም ተፈሊጡ እዩ። እቲ ዝዕድገልኩም ሰብ ዘመድ ወይ ቀረባ ፈላጢ ተኾይኑ፣ ዒራ ዋጋ ዕዳጋ ኣይገብርን ኢልኩም፣ ትገድፉሉ ዘይብልኩም? ኣስማዕ በርሄ፣ እዚ ትብሎ ዘለካ ኣነ ኣይፈልጦን። ወደሓርካ ኩሉ ሸቃጣይ ሓደ ዓይነት ኣይኮነን። ንዘመድካ ወንፈላጢካ ትሕግዞ እምበር ኣይትውጥዖን ኢካ። ዓሻ ዶ በርሀኸ? በርሄ፣ ኢማና ናይ ሰብ ይሃልካ። ሰብ እመን። ከማይኸ ሰብ ዝኣምን ኣሎ ድዩ? ኣነ እኮ ሰብ ኣምን እየ። ነዞም ሸቃጦ እኮ እየ ዘይኣምነኩም። ሸቃጣይ ከ ሰብ ኣይኮነ? ሰብ ስባ ሰብ። ኣይ ኣሕዋትና እንዲኹም። ግና እንታይ ኣሎ ሲ፣ ገንዘብ ግዲ ዘሰስዓኩም ኮይኑ እዞም ሸቃጦ ዘይሃብኩምሉ ሂብናሉ፣ ዘይከፈልኩምሉ ከፊልናሉ እንዳበልኩም ዕጽፊ፣ ክልተ ዕጽፊ መኽሰብ እንዳደለኹም። ያከ በርሄ፣ ክንደይ ጥዑይ ወክንደይ ሕልና ዘለዎ ነጋዳይ ኣሎ። ትም ኢልካ ብሓጢኣት ይትእቶ። ኣንታ ዛረብ ኣለኹ ኢልካ ዲኻ? ሓጢኣት፣ ሓጢኣት ዲኻ ዝበልካ? ኣብ ሓጢኣት ኣይትእቶ ዲኻ ዝበልካኒ? ኣይዋ፣ ኣጸቢቕካ ኣብ ትፈልጡ፣ ኣረጋጊጽካ ርግጸኛ ኮይንካ ኣብ ጭቡጥ ተዛረብ። ኣብ ዘይትፈልጦ ምዝራብ ሓጢኣት እዩ። ኣነ ዳ እንታይ ብሓጢኣት ክኣቱ? ኣፈይ ጻዕዳ፣ ዘረባይ ጻዕዳ፣ ልበይ ጻዕዳ። ኣብ ሓጢኣትሲ ናትኩም እያ፣ ናትኩም። ንስኹም ዳ ሓጢኣትሲ። እዋ። ባዕ። የላ፣ የላ፣ ኣራንሺ ከዓ ኣስካልና ክላ። ኣንታ ቲቸር፣ በርሀ። እዞም ቆልዑሲ? መን ቆልዑ? እዋ፣ እዞም ተምሃሮኹም። እሞ እዚኦም ተምሃሮ? እዋ፣ ቀለም ጥራሕ ዲኹም ትምህርዎም? እንታይ ማለትካ ኢኻ? ኣንታ መምህር፣ እንታይ ማለትካ ኢኻ ዲኻ ትብል ዘለኻ? ብዛዕባ ምንታይ ትሓትት ከም ዘለኻ እባ ክፈልጥ? መሕተተይ ድኣ መዓት ጠፊኡ እኮ ኮይኑ። እቲ ንስኻ ክትሓቶ ዝደለኻ እሞ ከመይ ገይረ ይፈልጥ? ኣይ፣ ከተዛርበኒ ደሊኻ እምበር መምህር፣ ክብሎ ዝደለኹሲ ኣይጠፍኣካን። ዓንተቦይሲ ኣብ ኣውቶቡስ እኮ እዩ መምህር። እወ። ሓደ ቆልዓ፣ ወረ ቆልዓ ኣይኮነን፣ ደልዳላ ጎበዝ እዩ፣ ከመይ ዝኣምሰልኦ ደልዳላ ጎበዝ። ካብኡ ዝዓብዩ ሶድያ ስኢኖም ርኢኻ ደው ኢሎም እንዳኸዱ ኣራጢጡ ኮፍ ኢሉ እኮ እዩ። ነዛ ተሌፎኑ ይጠዋወቓ እሞኒ ስእሊ ወዲ ስእሊ እንዳረኣየ ስቕ ኢሉ ኸይድ። እዚ ኩሉ ሰብ ኣብታ ኣውቶቡስ ዝነበረ ኸኣ ንዕኡ ጥምት። ዋ፣ እዚ ኩሉ ሰብ ኣንታ እዚ ቆልዓ ክንደይ ይደፍር ኢሉ ንዕኡ ክጥምት። ዓጂብዎ ድዩ ኸ? ቁሊሕ ኢሉ እንተዝሪኦ ነዚ ሰብ ከ መምህር። ነዛ ተሌፎኑ ርኢኻ እንዳጠወቐ፣ እንዳጠዋወቐ ኣሳእል ርእየልካ። ኣሳእል እንዳረኣየ። ዕጅብ እንተዝብሎ እንተዝርእየና ኸ እንታ መምህር። እሞ ንስኻትኩም ከ ንዓ ዝወደይ ከምኡ ይግበርኒ። እዞም ጠጠው ኢሎም ዘለዉ ኣቦታትካ እዮም፣ ወለድኻ እዮም፣ ዓበይቲ ሰባት ኢኹም ዘይትብሉ። ደሓር ስንካ ኩሉ ሰብ ስቕ ኢሉ ምስ ረኣዮ ሓውኻ ተሴ፣ ኣታ ቆልዓ ተስእ፣ ካባኻ ዝዓብዩ ኣቦታትካን ኣዴታትካን ዝኣኽሉ ደው ኢሎም እንዳኸዱሲ ንስኻ ኮፍ ኢልካ ኣራጢጥካ ክትከይድ ተስእ፣ ኮፍ ኣብሎም ነቶም ዓበይቲ። ተዛሪበዮ ግዲ። እሞ ኸ? እንታይ እሞ ኸ ደኣ? ደሓርሲ ጉርምርም እንዳበለ ተሲኡ ኮፍ ኣቢልዎም። ሕጂ እንታይ ክብል ደልየ መምህር? በጃኻትኩም፣ በጃኻትኩም ጎኒ ጎኒ ናይቲ ቀለምሲ ስነ ምግባር ዝበሃል ከ ኣሎ። ስነ ስርዓት መሃርዎም። ዋ፣ ብሓደ ኣፊቱ እንታ መምህር? ጽቡቕ ኢኻ ዘለኻ በርሄ። መምህር ንተምሃራዩ ብኹሉ መዳያት ክሃንጾ፣ ክምልምሎ፣ ብስነ ምግባር ከም ዝኹስኮስ ክገብሮ ግድን እንድዩ። ግን እታ ንቆልዓ ምእራም ዝበልካያ ናይ መምህር ሓላፍነት ጥራይ ኣይኮነትን። እዋ። ናበይ ኢኻ ወሰን ወሰን ትብል ኣንታ መምህር? ናይ መምህራን ሓላፍነት እምበር ናይ መን ሓላፍነት ደኣ? ስማዕ እንዶ በርሄ። እዋ፣ እቶም ተምሃሮ እኮ ምስ መምህሮም ዘሕልፍዎ ሰዓታት ውሱን እዩ። ኣብዚ ነገር እዚ ከምዚ ዝበልካዮ፣ እዋ። መምህር ናቱ ግደ ኣለዎ። እዋ። ስድራ ብዓብዩ ናቶም ግደ ኣለዎም። ብሓፈሻ ኸዓ ሕብረተሰብና ዓቢ ታራ ክጻወት እዩ ዘለዎ። ናይ ኩሉ ዝተዋሃደን ዝተማላልአን ኣበርክቶ እዩ ዘድሊ። ቆልዓ ዓዲ እዩ ዘዕብዮ፣ እዋ። ከባቢ እዩ ዘዕብዮ ዝበሃል ነገር ኣሎ። ዋ፣ ወዲ ገዛውትኻ እኮ ወድኻ ማለት እዩ። ጓል ዓርክኻ እኮ ጓልካ ማለት እዩ። ዋ፣ ኣይ፣ ሓቅኻ ኣብዚኣሲ። ጽቡቕ ኣለኻ መምህር። እሞ በዚ ሎሚ ግዜ፣ ኣብዚ ሎሚ መን ኣሎ ከምዚ ዝበልካዮ ዝገብር መምህር? እሞ ጌጋ፣ ኣብ ከባቢኻ ዝጽይቕ ቆልዓ እንድሕር ሃልዩ፣ ንስኻ ዘይገናሕካዮን ዘይኣረምካዮን፣ ጽባሕ ንግሆ ደቅኻ እዩ ዘበላሽወልካ። ሕሩመ ኢለ መምህር፣ ንዓኻ ዝሃበ ልቦናሲ ንማንም እኮ እዩ ዘይሃበ። እዝከረኒ ርኢኻ ቆልዓ ከለኹሲ ጎረቤትና ነይሮም ሰብኣይ። እወ። እንታይ ከም ዝገበርኩ እኮ ኣይዝከረንን መምህር። ኖ፣ ኖ፣ ኖ። ተብኢሸ ደኣ። ተብኢሸ እዋ። ሒዞም እዞም ጎረቤትና ቀጥ፣ ቀጥ ኣቢሎም ገዛ ይሰዱኒ። ኧረ። መሸም ተበኣሳ እየ ነይረ። እዚ ቆልዓ ከለኹ ኣምዐ እየ ነይረ። ሕጂ ናበኸኹ ገዛ ይኸይድ። ነቦይ ክዘረለይ ኢሎ፣ ኣቦይ ክሶ እኮ እዮም ቀጥቂጦምኒ ተበልኮ፣ ዋዕ፣ ተዘይትብድላይ ምስ ቀጽዑኻን ኢሎም፣ ንሱ ተቐቢሉ ኣቦይ ከኣ ንቐጥቅጥ፣ ካብ ምቕጥቃጥ ናብ ምቕጥቃጥ ተሰጋጊረ እብለካ መምህር። ኢኻ? እዋ። ከምኡ እዩ ክኸውን ዘሎ። እዛ ዘረባ እኮ ጽቡቕ ኢኻ ኣምጺእኻያ ዘለኻ መምህር። ዓንተወይ እውን ምስ ኣሽማዒል እዛ ነገር እዚኣ ኣሰሓሒባትና ነይራ። ዋ፣ ብኸመይ? ደሓን ክመጽእ እንድዩ ኣብ ቅድሚኡ እየ ኩላ ዝገልጸልካ። ራግርም። እዋ። ኣሽማዒል፣ እታ ዓንተቦይ ኣነ ንስኻን ዝተማጎትናላ፣ ሕጂ በቃ መምህር ይፍረደና። ብዛዕባ ናይ ዓንተቦይ? እንታይ ናይ ዓንተቦይ? ብዛዕባ ናይ ዓንተቦይ እወ፣ እተን ክልተ ቆልዑ ድኳንካ ዝመጻ እምበር ብዛዕባ ምንታይ ደኣ? እንታይ ኣገዳስነት ኣለዎ ዘይትገድፈና? ኣንታ እስማዒል እንታይ እሞ ኣለዎ? ደይ መዕለሊ እዩ ዝኾነና። መምህር፣ መዕለሊ ጥራሕ ኣይኮነን ዝኾነና፣ እንኮላይ መምሃሪ እዩ ዝኾነና። ዓንተቦይሲ መምህር ኣብታ ድኳን እንኮለና ክልተ ቆልዑ ይመጻልካ። ኣቲ ንዓኽን እንዴቲ? ምሳኺ እምበር ምስ መን ደኣኒ? ንምዃኑ ወለዲ ኣለዉኽን ዶ? ይሓተክን እንድየ ዘለኹ፣ መልሳለይ። ወለዲ ዘለዉኽን? መሓዛ ገሓፍ ተረሲዕና። ዋ፣ እንታይ ኮንክን ሳኻ? መሓጋጻት። እዊ ኣነ። እዊ ኣነ ኣይትበሊ። ይሓተኪ እየ ዘለኹ፣ መልስለይ። ያ በርሄ። ትም በላ ሽማዒል። መልሳለይ። እንታይ ኮይኑ ወለዲ ዘይብልና? ወለዲ ዘይብሉ ውሉድ ዶ ኣሎ እዩ? እሞ ዓይነ ስውራን ክኾኑ ኣለዎም። ቀስ በላ የህባይ። ጥዑያት እንተዝኾኑ ደኣ ከምዚ ተኸዲንክን ጥራይክን እንዳወጻኽን ስቕ ኢሎም ምስ ረኣዩኽን ነይሮም? እንተ ከመይ ኢለን እየን ከ ዝጥምታኒ? የህባይ ዓርበ ረቡዕ። ሕጂ ንስኽስ ተኸዲንኪ ዘለኺ ድዩ መሲሉኪ? ጥራይኪ እኮ ኢኺ ዘለኺ። ጥራይ ነብስኺ ጥራይኪ ኢኺ ዘለኺ። ደሓን እዩ እቶ ንፋስ ስለ ዘየለ እምበር ፈለው ኢሉ እቲ ክዳንኪ ኣብ ሕምብርትኺ ምስ በጽሐ ነይሩ። ኣንቲ ቁሩብ፣ ቁሩብ ኣይተሓንካን? ቁሩብ ኣይተሓንካን እዚ ተኸዲንኪ ንኽትወጻ? ደሓን፣ ደሓን፣ ደን ደቀይ። ሱቕ በላ ሽማዒል። እዘን ደቀይ ዶ ሓደ ዶ ኣይትበለን። እዚአን ክዋረዳ እዩ ዘለዎ። ተለኻዓ ሸለሉ። በቃ እዚኣ እንዳ እዛ ጉዳይ መምህር ኣብዚኣ ሕጂ ኣነሲ እንታይ ጌጋ ብል ኣላትኒ? እንታይ ኣታ ጌጋይ? እንታይ ድመሲልካ በርሄ፣ ከምቲ ዓንተወይ ዝተባሃልናዮ ንንሪኦን ንሰምዖን ጌጋታት ናይ ምእራም ሓላፍነት ናይ ኩላህና እንድዩ። እወ እሞ ናይ ኩላትና ሓላፍነት እዩ ኢለ እኮ ኣነ ከዓኒ ኣሪመ መምህር። ግን ብጸርፍን ዘለፋን ዘይኮነ ብምርድዳእን ማዕዳን እዩ ክኸውን ዘለዎ። ዝያዳ ውጽኢት ከኣ ትረኽበሉ። ኣይዋ፣ ኣነ ከማን ከምኡ እየ። ያ ጀማዓ ሽዑ እኮ ልባበን ይክፍል። ከምቲ ኣደራርቡ ምሽ ክእረመ ብሰልበተ እንኳዕ ኣይደሊፎን። ኣነ በርሀ፣ ኣነ ደዋ። ትም በላ ሽማዒል። በርሀ፣ ሓሳብካ ጽቡቕ እዩ ዘሎ። ኣብቲ ኣተጋግብራ ኢኻ ትጋገ ዘለኻ። ዋ፣ ኣንታ መምህር፣ እንታይ ጌጋ ኣላትኒ? ክስታይ እኮ እዩ። እወ። ሰብ ንዘኽብሮ እዩ ዘኽብር። ናብቲ ዘቕርቦ እዩ ዝቐርብ። ኣይዋ፣ ናብቲ ዘቕርቡ እዩ ዝቀርብ። ክላ ስቕ በልዋ። ነዚአን እንታይ ክብረት የድልይወን? ክዋረዳ ኣለወን እምበር፣ ከተዋርደን እዩ ዘለካ። ስማዕ እሞ ስማዕ። ሕጂ ንስኻ ደቀይ ሃበርም ኢልካ ጀሚርካለን ነርካ እንትትኸውን፣ ክሰምዓኻን ካብ ጌገአን ክእረማን ግድን እዩ ነይሩ። በስ ንሰ፣ ክምቲ ኣነ ደንደቀይ ኢለ። ክላ ስቕ በላ ሽማዒል። ኣየናይ ኣሪምካ ትኽእል ትመስል ኢኻ ብሰብ ትዋራዘ? ሓንቲ ኣሪምካ ኣይትኽእልን ኢኻ። በርሄ፣ ደቅና ክቐርቡና ተኾይኖም እኮ ከነቕርቦም ጥራይ እዩ ዘለና። ከላስ፣ ከላስ፣ ንሰ።